ኣርእስተ ዜና። መበል 128 ዓመት በዓል ዓወት ዓድዋ ምኽንያት ብምግባር ዩኒቨርሲቲ ኣሶሳ ምስ ሚኒስትር ሰላም ብምትሕብባር ምሁራትን ዝተፈላለዩ ክፋላት ሕብረተሰብን ዘሳተፈ ዘተ ኣካይዱ። ኣብ ዘፈር መዓድን ዝረኣዩ ዘይሕጋዊ ኣሰራርሓታትን ባህላዊ ሜላ ምፍራይን ካብቲ ዘፈር ኣድላይ ረብሓ ከይርከብ ዝገበሩ ማሕለኻታት እዮም ተባሂሉ። ካብ ዜና ወጻኢ፣ ባይቶ ሩስያ ሽም ሰራዊት እታ ሃገር ኣብ ዘጸልሙ ሰባት ንብረት ምውራስ ዘኽእል ረቂቕ ኣዋጅ ኣጽዲቑ። ሰላም ጥዕና ሃበለይ ክቡራት ተመልከትቲ፣ ነዚ ሰዓት ዜናታት ሒዝና መጺና ኣለና። ምስ ዜናታት ኣነ ኣብርሃም ፍስሃየ። ፈለማ ናብ ሓጸርቲ ዜናታት ክሓልፍ። ካብ 2 ክሳብ 24 ጥሪ 2016 ዓመተ ምህረት ንኽካየድ ተዓሊሙ ዝተኸፍተ ኤግዚቢሽን ዲፕሎማሲ ሰሙን ንዘይተወሰነ እዋን ከም ዝተናውሐ ሚኒስትር ጉዳያት ወጻኢ ኣፍሊጡ። ኣቐባሊ ቃል እቲ ሚኒስትር ዶክተር ኣምባሳደር መለስ ኣለም፣ እቲ ኤግዚቢሽን ዝተናውሐሉ ምኽንያት ግዜ ሂብካ ንዑደት ዝገብሩ ዕድል ንምፍጣር፣ ጉባኤ ሕብረት ኣፍሪካ ስዒቡ ዝመጹ መራሕትን ተወከልትን ታሪኽ ዲፕሎማሲ ኢትዮጵያ ንምርኣይን፣ በዚ እውን ኣማራጽታት ርክብ ዲፕሎማሲ ንምስፋሕ ተሓሳቢ ዝተገብረ ከም ዝኾነ ተዛሪቦም። ብተወሳኺ ኢትዮጵያ ንማእከል ኣፍሪካ ኣዲስ ኣበባ መቐመጢት ሕብረት ኣፍሪካን ዓለም ለኸ ትካላትን ዲፕሎማቲክን ዝርከቡላ ዝኾነት ከም ዕድል ዘይኮነስ ብብዙሕ መስዋእትነት ዝተረኸበ ከም ዝኾነ፣ ነዚ ንምሕላው ድማ ይግባእ ኢሎም። መበል 37 ጉባኤ መራሕቲ ሕብረት ኣፍሪካ ብዓወት ንክዛዘም ብሄራዊ ኮሚቴ ብምጥያሽ ብዝተፈላለዩ መዳርግቲ ኣካላት ዝሰርሑ ስራሕቲ ኣብ ዝተፈላለዩ ዓውድታት ተጠናኺሩ ከም ዝቐጸለ ተዛሪቦም። መበል 128 ዓመት በዓል ዓወት ዓድዋ ምኽንያት ብምግባር ዩኒቨርሲቲ ኣሶሳ ምስ ሚኒስትር ሰላም ብምትሕብባር ምሁራትን ዝተፈላለዩ ክፋላት ሕብረተሰብን ዘሳተፈ ዘተ ኣካይዱ። ኣብቲ መድረኽ ዝተረኸቡ ኣብ ሚኒስትር ሰላም ሓላፊ ዴስክ ሃገራዊ ምርድዳእ ኣይተ ገዛሃኝ ጥላሁን፣ ሓድነትን ጀግንነትን መላእ ጸለምቲ ህዝብታት ዘምህር ሃገራዊ ጸጋ፣ መንነትን ሃገራዊ ጥቕምን ዘርኢ በዓል ብምዃኑ፣ ነዚ ኣብ ምርዳእ ሓላፍነቶም ንክዋጽኡ ጻውዒት ኣቕሪቦም። ፕሬዚዳንት ዩኒቨርሲቲ ኣሶሳ ዶክተር ከማል ዓብዱራሒም ብወገኖም፣ ዓወት ዓድዋ ኢትዮጵያውያን ሃገራዊ ፍቕሪ ንመላእ ዓለም ዘምሀርሉ ዘኹርዕ በዓል ጀግንነትን ፍቕርን ምዃኑ እዮም ገሊጾም። ዩኒቨርሲቲ ኣሶሳ ሃገራዊ ምርድዳእ፣ ፍቕርን ሓድነትን ዘማዕብሉ ማሕበረሰብ ዘማእኸለ ስራሕቲ እናሰርሐ ምዃኑ እቶም ፕሬዚዳንት ተዛሪቦም ክብል ጀማል ኣሕመድ ጸብጺቡ። ከንቲባ ምምሕዳር ኣዲስ ኣበባ ኣዳነች ኣበቤ ምስ ኣምባሳደር ፈረንሳይ ሬሚ ማርሾ ዘትየን። እቲ መድረኽ ዘተ ኣደባባይ ደጎል መሊስካ ምልማዕ፣ ኣብ ኣዲስ ኣበባ ቅልጡፍ ግልጋሎት መጓዓዝያ ንክህሉ ብሓባር ምስራሕ ኣብ ዘኽእሉ ዛዕባታት ጠመተ ዝገበረ ከም ዝኾነ ካብ ቤት ጽሕፈት ከንቲባ እታ ከተማ ዝረኸብናዮ ሓበሬታ የረድእ። ኢትዮጵያ ምስ ትካል ልምዓት ኢንዱስትሪ ሕቡራት መንግስታት ዩኒዶ ፕሮጀክት ሰነድ ስምምዕነት 28 ሚልዮን ዶላር ፈሪማ። ኣብቲ ሰነድ ስምምዕነት ሚኒስትር ዴታ ሚኒስትር ገንዘብ ስመሪታ ሰዋስውን ተወካሊ ዩኒዶ ኣብ ኢትዮጵያ ቻሌብሮ ኦርሊያ ፓትሬዚያን ክታሞም ኣንቢሮምሉ። ኣብ ዝቕጽሉ ሓሙሽተ ዓማውቲ ኣብ ኢትዮጵያ ልምዓት ኢንዱስትሪ ጨርቃ መርቅን ኣልባሳትን ንምድጋፍ ዝውዕል ፕሮጀክት ከም ዝኾነ ተገሊጹ ኣሎ። ብተወሳኺ ተረፈ ምህርቲ ኢንዱስትሪታት መሊስካ ኣብ ረብሓ ንምውዓል ከምኡ እውን ትካላት ዓቕሚ እቲ ኢንዱስትሪ ክብ ንምባል ከም ዘገልግል እዩ ተገሊጹ ዘሎ። እተን ሚኒስትር ዴታ መንግስቲ ዓውዲ ማኑፋክቸሪንግ ንምዕባይን ካብ ወጻኢ ዝኣትዉ ፍርያታት ንምትካእን ይሰርሕ ኣሎ ኢለን። ኣብ ኣዲስ ኣበባ ክፍለ ከተማ ቦሌ ወረዳ 4 ትሑት ኣታዊ ንዘለዎም ዜጋታት ዝተሃነጸ በዓል ኣርባዕተ ደብሪ ህንጻ ተመሪቑ ንተጠቀምቲ ተመሓላሊፉ። እቲ ህንጻ ብምትሕብባር ጊፍት ሪል ስቴትን ምምሕዳር ከተማ ኣዲስ ኣበባን ዘህነጽዎ ከም ዝኾነ ተገሊጹ ኣሎ። ከንቲባ ምምሕዳር ከተማ ኣዲስ ኣበባ ወይዘሮ ኣዳነች ኣበቤ፣ ወናኒ ጊፍት ሪል ስቴት ገብረ ኢየሱስ ኢጋታን ዋና ፈጻሚ ስራሕ ክፍለ ከተማ ቦሌ ኣለም ፀሃይ ሽፈራውን ብሓባር ብምዃን እቶም ገዛውቲ ንተጠቀምቲ ኣረኪቦምዎም። እቶም ኣባይቲ ኣብ 3 ኣዋርሕ ተሃኒጾም ዝተዛዘሙ እንትኾኑ ካብ ስቱድዮ ጀሚሩ በዓል ሓደን ክልተን መደቀሲ ዘካተቱ እዮም ተባሂሉ። ሕዚ ድማ ብዝርዝር ናብ ዝሓዝናዮም ዜናታት ከምርሕ። ቀዳማይ ሚኒስትር ኣብይ ኣሕመድ ኣብ ጣልያን ሮም ዝነበሮም ጻንሒት ውፅኢታዊ ከም ዝነበረ ሓላፊት ቤት ጽሕፈት ፕሬስ ሴክሬተራት ቀዳማይ ሚኒስትር ቢልየኒ ስዩም ገሊጸን። እቶም ቀዳማይ ሚኒስትር ምስ ካልኦት መራሕቲ ሃገራት ኣፍሪካ ብምዃን ኣብ ጉባኤ ጣልያን ኣፍሪካ ምስታፎም ይፍለጥ። ንጸብጻብ ኣስማረ ብርሃኑ ኣባደ ደመቀ። ቀዳማይ ሚኒስትር ኣብይ ኣሕመድ ምስ ልኡኽ ጉጅሎም ኣብ ጣልያን ሮም ኣብ ዝነበሮም ጻንሒት ዝተፈላለዩ ተግባራት ፈጺሞም። ብሕቡራት መንግስታት ትካል ሕርሻን መግብን ፋኦ ንቀዳማይ ሚኒስትር ኣብይ ኣሕመድ ዝተዋህበ ኣፍልጦ ሽልማት ካብቶም ተግባራት ሓደ ምዃኑ ሓላፊት ቤት ጽሕፈት ፕሬስ ሴክሬታርያት ቀዳማይ ሚኒስትር ቢልየኔ ስዩም ዝገለጻ እንትኾና፣ እቲ ሽልማት ኢትዮጵያ ብፍርያት ስርናይ ውሕስና ምግቢ ንምርግጋጽ ንዝገበረቶ ጻዕሪ ዝተዋህበ ኣፍልጦ ምዃኑ ሓቢረን። እንግዲህ ይሄ ሽልማት ዋና ጠቀሜታው ቀንዲ ረብሓ እዚ ሽልማት ኢትዮጵያ ኣብ ሕርሻ ትሰርሖም ዘላ ስራሕትታት ኣፍልጦ ምሃብ እዩ። ብፍላይ ኣብ ልምዓት ስርናይ መንግስቲ ኣብ ዝሓለፉ ዓመታት ካብ ሓሙሽቲኦም ሃገራዊ ትልምታት ማእኸል ንሕርሻ ፍሉይ ጠመተን ትኹረትን ብምግባር ብዙሕ ፋይናንስ ወፃኢ ብምግባር ኣብ ዘፈር ሕርሻ ኢንቨስት እናገበረ ጸኒሑ እዩ። ኣብ ሓምለዋይ ልምዓት ሌማት ፍርያት ንምድንፋዕ ብብርኪ ሃገር ብዙሕ ጻዕርታት እናተገበሩ እዮም። ስርናይ ድማ ካብ ባዕልና ሓሊፉ ንዕዳጋ ወጻኢ ነቕርበሉ ዓቕሚ ንምፍጣር ከይድታት ነይሮም እዮም። ስለ ዝኾነ እዚ ሽልማት ካብቶም ቀዳማይ ሚኒስተር ብተወሳኺ ኣብ ዘፈር ሕርሻ ንዝነጥፉ ኣፍልጦ ዝሃበ እዩ። እዚ ድማ ንቐጻሊ ስራሕትታት ብዝበለጸ ዘበረታትዕን ዝጠቅምን እዩ። ቀዳማይ ሚኒስትር ኣብይ ኣሕመድ ኣብ ጣልያን ሮም ዝተረኸብሉ ቀንዲ ዕላማ ጉባኤ ጣልያን ኣፍሪካ ንምስታፍ ምዃኑ ዝሓበራ እተን ሓላፊት ቤት ጽሕፈት ፕሬስ ሴክሬታርያት፣ እቶም ቀዳማይ ሚኒስትር ኣብቲ ጉባኤ ኣብ ዘስምዕዎ መደረ ኣብ ምትእስሳር መሰረተ ልምዓት፣ ቀረብ ሓይሊ፣ መግቢ፣ ምስፍሕፋሕ ኢንዳስትሪ ትኹረት ገይሮም ምግላጾም ቢልየኔ ስዩም ሓቢረን። በንግግራቸው እንግዲህ ዋና ዋና ጉዳዮች ያነሱት የነበረው አንደኛው የመሰረተ ልማት ግንባታ አስፈላጊነቱን ነው። ኣብ መደረኦም ካብ ዘስምዕዎም ቀንዲ ዛዕባታት ኣድላይነት ህንጸት መሰረተ ልምዓት ሓደ እዩ። ብመዳይ እዚ ኢትዮጵያ ኮነ ኣፍሪቃ ብመሰረተ ልምዓት መንገዲ ምርኻብ፣ ኣፍ ደገ ባሕርታት ብባቡር ምትእስሳር ኣልዒሎም እዮም። ኣብ ቀረብ ሓድሽ ሓይሊ ብፍላይ ከም ኢትዮጵያ ዝበላ ሃገራት ንኻልኦት ሃገራት ከቕርባሉ ዝኽእላ መሰረተ ልምዓት ምጥንኻር ከም ዘድሊ ኣብሪሆም እዮም። ብመዳይ ቀረብ ምግቢ ከም ኣብነት ኢትዮጵያ ብምጽራሕ ኣብ ሕርሻ ኢንቨስት ጌርካ ብምስራሕ ሕጽረት ምግቢ ንምፍታሕ ምስራሕ ከም ዘድሊ ገሊጾም እዮም። ኣብ ሓበራዊ ልምዓት ኢንዱስትሪታት እውን ትኹረት ገይሮም እዮም። ካብዚ ብተወሳኺ ኣብ ጻንሒት እቶም ቀዳማይ ሚኒስትር ነፋሪት ፀሃይ ናብ ኢትዮጵያ ንኽትምለስ ስምምዕነት ምፍጻሞም ካብቶም ዝተፈጸሙ ተግባራት ሓደ ምዃኑ እውን ተሓቢሩ። ለኢትዮጵያውያንም በጣም ጥሩ ተስፋ የሰጠ ንኢትዮጵያውያን ዘሐጎሰ ካልእ ዜና ነፋሪት ፀሓይ ናብ ኢትዮጵያ ንምምላስ ምስ መንግስቲ ጣልያን ዝተፈጸመ ስምምዕ እዩ። ድሕሪ ምርኽኻብ ነፋሪት ፀሓይ ኣብ ዝቕጽል ግዜ ብኽብሪ ናብ ኢትዮጵያ ኣዲስ ኣበባ መጺኣ ኣብ ዝተዳለወላ ቦታ ህዝቢ ኣብ ዝተዓደመሉ ክትዓርፍ ክግበር እዩ። ቀዳማይ ሚኒስትር ኣብይ ኣሕመድ ን3 መዓልትታት ኣብ ጣልያን ሮም ዝነበሮም ጻንሒት ብምፍጻም ናብ ኢትዮጵያ ተመሊሶም። መበል 19 ኤክስፖ ኣርባሕተ እንስሳ ምብራቕ ኣፍሪካ ምርባሕ እንስሳ ሕብሪ ቀለም ምብራቕ ኣፍሪካ እዩ ብዝብል ቴማ ንተኸታተልቲ 7 መዓልትታት ክካየድ ድሕሪ ምጽናሕ ሎሚ መዛዘሚ መርሃ ግብሪ ተሳሊጡሎም። እቲ ኤክስፖ ኣርባሕተ እንስሳ ኣርባሕተ እንስሳት ሃገራት ምብራቕ ኣፍሪካ ብቁጠባውን ማሕበራውን ጉዕዞኦም ንምትእስሳርን ናብርኦም ንምዝማንን ዝዓለመ እዩ። ኣብቲ መዛዘሚ መርሃ ግብሪ ኣብቲ ኤክስፖ ብዝተፈላለዩ ዓውድታት ንዝተሳተፉ ኣፍልጦን ሽልማትን እውን ተዋሂቡሎም። ጌታቸው ኣለሙ ተወሳኺ ኣለዎ። ሕብሪ ቀለም ምብራቕ ኣፍሪቃ እዩ ብዝብል ቴማ ተኸታተልቲ 7 መዓልትታት ኣብ ኣዳራሽ ሚሊኒየም ክሳለጥ ድሕሪ ምጽናሕ ሎሚ ሚኒስትር መስኖን ከባብታት ቆላን ኢንጂነር ኣይሻ መሓመድ ካልኦት ላዕለዎት ሰበ ስልጣን መንግስትን ተወከልቲ ኣባል ሃገራት ኢጋድን ኣብ ዝተረኸብሉ ተዛዚሙ። ኣብቲ መድረኽ ዝተረኸባተን ሚኒስትር እዚ ኤክስፖ ኣርባሕተ እንስሳ ምብራቕ ኣፍሪቃ ኣብ ሓደ መንደር ዘራኸብናሉን ዝተፋለጥናሉን ዝተዛመድናሉን እዩ ነይሩ ኢለን። አርብቶ አደርነት ዓለም አቀፍ የኑሮ ዘይቤ መሆኑን በሚገባ ያየንበት፣ ኣርባሒ እንስሳ ምዃን ዓለም ለኻዊ ሜላ ናብራ ምዃኑ ብዝግባእ ዝተዓዘብናሉ፣ ኣርባሕቲ እንስሳ ምብራቕ ኣፍሪካ ኣብ ሓደ መንደር ከም ሃገር ድማ ልዑል ዓወት ዝተዓተረሉ፣ ንፖሊሲ መበገሲ ዝኾኑ ሓሳባት ዝተረኸበሉ፣ ምሁራት ዓውድን ንኣርባሕቲ እንስሳ እንትቃለሱ ዝነበሩ ኣካላት ሙሉእ ተሳትፎ ዝገበሩሉ፣ እቲ ኣርባሒ እንስሳ ብኩለ መዳያዊ መልክዑ ተረባሒ ንምግባር ዘኽእሉ ፕሮግራማት ንምዝርጋሕ ዘኽእል መሰረት ዝተነበረሉ፣ ናይ ብሓቂ እውን ኣርባሒ እንስሳ ሕብሪ ቀለም ምብራቕ ኣፍሪካ ምዃኑ ብዓይንና ዝረኣናሉ ከም ዝነበረ ንምግላጽ እፈቱ። ኢትዮጵያ ብዙሕ ሃፍቲ እኳ እንተሃለዋ፣ ብፍላይ ኣብዘን ኣርባሕቲ እንስሳ ዝርከቡለን ክልላት ዘለዋ ሃፍቲ ግን ዓንዲ ሕቖ ቁጠባ እዛ ሃገር እዩ ዝበሉ ድማ ተመራማሪ ኣርባሕቲ እንስሳ ኣይተ ወልደገብርኤል ተስፋማርያም እዮም። ኢትዮጵያ ብዙሕ ሃፍቲ እኒኤላ። ነገር ግን እዘን ሰለስተ፣ ማን፣ እዘን ሸውዓተ ክልላት እዚአን ኣርብቶ ኣደር፣ ሕጂ ሸውዓተ በፂሐን እኒዋ፣ ኣርብቶ ኣደር ዝበሃላ ኣከባብታት ዓንዲ ሕቖ ናይቲ ዓዲ ኢኮኖሚ እየን። ምኽንያቱም ኣብ ደጋ ዘኒኤ ድራፍት ፓወር ወይ ናይ ሕርሻ እንስሳት እውን ካብኡ እዮም ዝመፁ። ሃርድ ካረንሲ ንምርካብ ንወፃእ ዝኸዳ ኤክስፖርት ዝገብራ እንስሳት ብምሉአን ኣብኡ እየን ዝርከባ። ንኣብነት ጤል በጊዕ ካብ ዓፋርና ሶማሌ እየን። ከፍቲ ደሞ እቲ ዋና፣ the best meat animal ዝበሃል ናይ ቦረና ከፍቲ ካብ ቦረና እዩ። ካብ ደቡብ ምዕራብ ደሞ ትሪእዎ እዞም ኩለን ናይ ኢኮኖሚ ዋልታ ዝኾና ከም ቡና፣ ከም ብዙሕ ነገር ዝርከብ ካብኡ እዩ። ስለዚ እዘን ክልላት እዚአን ዓንዲ ሕቖ ናይቲ ዓዲ ብኣጠቃላይ እየን ማለት ይከኣል እዩ። ተወካሊ ኢጋድ ዶክተር ኣመሃ ሰብስቤ ብወገኖም፣ ኢጋድ ቁጠባዊ ዓቕሚ እቶም ኣርባሕቲ እንስሳ ንምህናጽን ኣብ ዕዳጋ ዓለም ተነሓናሕቲ ንክኾኑ ንምግባርን ዓሊሙ ከም ዝሰርሕ ገሊጾም። የአርብቶ አደሩን አቅም ለመቀየር ዓቕሚ እቶም ኣርባሕቲ እንስሳ ንምምዕባል፣ ንምህናጽ፣ ኣብ ዕዳጋ ተነሓናሕቲ ንክኾኑ ንምግባር፣ ኣብዚ ዞባ ዝሓሸ ህይወት ንክህሉ ንምፍጣር፣ ኢጋድ ምስ ዝምልከቶም ብሓባር ኮይኑ፣ ብፍላይ ምስ ሚኒስትር ኣይሻን ካልኦት ኣብ ሚኒስቴር መስኖን ከባብታት ቆላን ዝርከቡን፣ ከምኡ እውን ለውጢ ንምምጻእ ምስ ዝሰርሑ ኣባላት ሃገራት ኢጋድን ንምስራሕ ኢጋድ ቃል ይኣቱ። ኤክስፖ ኣርባሕቲ እንስሳ ምብራቕ ኣፍሪቃ ንምርግጋጽ ቁጠባዊ ተረባሕነት ኣርባሕቲ እንስሳ ምብራቕ ኣፍሪቃ ዝዓለመ ካብ ምዃኑ ብተወሳኺ፣ ኣብ መንጎ ኣባል ሃገራት ኢጋድ ንዘለዋ ሃገራት ንምልዋጥ ተመክሮን ቁጠባዊ፣ ማሕበራውን ጉዳያቶም ድማ ንምትእስሳርን ዝዓለመ እዩ። ኣብ ምብራቕ ኣፍሪካ ብርክት ዝበሉ ኣርባሕቲ እንስሳ እንትህሉ፣ ብፍላይ ኣብ ኢትዮጵያ ድማ ኣስታት 15 ሚልዮን ኣርባሕቲ እንስሳ ከም ዘለዉ ይግለጽ። ኣብቲ መዛዘሚ መርሃ ግብሪ ንተዋሳእቲ እቲ ኤክስፖ ሽልማትን ኣፍልጦን ተዋሂቡ ኣሎ። ኣብ ዘፈር መዓድን ዝረኣዩ ዘይሕጋዊ ኣሰራርሓታትን ባህላዊ ሜላ ምፍራይን ካብቲ ዘፈር ኣድላይ ረብሓ ከይርከብ ዝገበሩ ማሕለኻታት እዮም ተባሂሉ። ኣብዛ ሃገር ዘሎ ዕቑር ሃፍቲ መዓድን ኣብ ረብሓ ንምውዓል ምውዳድ ኣብ ኩሉ ዘፈር ዘለዉ ሰብ ብፅሒት ኣካላት ከም ዘድሊ ሚኒስትር መዓድን ገሊጹ። ንጸብጻብ መለስ ኣምዴ፣ ናዝሬት በሪሁ። ቁጠባ እዛ ሃገር ንምዕባይ ልዑል ግደ ክህልዎም እዩ ብዝብል መመሓየሽን ጠመተን ካብ ዝተዋሃቦም ዘፈራት መንጎ መዓድን ሓደ እዩ። በዚ ኣንፈት መሰረት ኣብዚ ሃገር ዘለዉ ሃፍትታት መዓድን ምፍላይን ብዝሓሸ መንገዲ ኣፍሪኻ ምጥቃም ንክከኣል ኣብ ዝሓለፉ 3 ዓመታት ብርክት ዝበሉ ተግባራት እኳ እንተተሳለጡ፣ ሕዚ እውን ካብቲ ዘፈር ዝድለ ረብሓ ክርከብ ኣይተኻእለን። የተሻለ አፈጻጸም ተመዝግቦባቸዋል። ካብ ወርቂ ወጻኢ ዘለዉ ማዕድናት ዝሐሸ ኣፈጻጽማ ኣመዝጊቦም እዮም። ወርቂ ንእሽተይ ነኪዩ እዩ። ኣብዚ ብጣዕሚ ልዑል ጸገም ዝኾነ ዘይሕጋዊ ንግዲ ኮንትሮባንድ እዩ። ስእነት ሰላም እውን ካልእ ጸገም እዩ። በዚህ 6 ወር ውስጥ ኣብ ውሽጢ 6 ኣዋርሕ ዝተለምናዮ ከባቢ 625 ኪሎ ግራም ክነእቱ ኢና ኢልና ነይርና። ዘእተናዮ ግና 154.28 ኪሎ ግራም ኢና ንብሄራዊ ባንክ ዘእተና። ክንዲ ዝድለ ውፅኢት ዘይረኸብናሉ ምኽንያት ድማ ብዋናነት ከም ሃገርን ከም ክልልን እንወስዶ ብሰንኪ ኮንትሮባንድ ዝድለ ውፅኢት ኣይረኸብናን። ኣብ መፋርቕ 2016 ዓመተ ምህረት ከም ሃገር ካብ ዘፈር መዓድን 243 ሚልዮን ዶላር ኣታዊ ንምርካብ እኳ እንተተተለመ፣ ምዕዋት ዝተኻእለ ግና 143 ሚልዮን ጥራሕ እዩ። ነዚ ከም ምኽንያት ድማ መዓድን ብባህላዊ መንገዲ ምፍራይን ዘይተናበበ ኣሰራርሓን እዩ። የከበሩ ማዕድናት ላይ ብቻውን ካብ ዝኸበሩ ማዕድናት ጥራሕ ክንረኽቦ ንኽእሎ ጥራሕ እዩ። ከም ሃገር ኤክስፖርት ኢልና ብዘፈር ማዕድን ንትልም። ብሓፈሻ እዚ ዘፈር ዝምርሐሉ ኩነታት ግርታ ዝፈጥር እዩ። ወርቂ መሰረቱ ዝገበረ ብባህላዊ ሜላ ጥራሕ እዩ። ከም ሃገር ክሳብ ሕዚ ሓንቲ ፋብሪካ እያ ዘላትና። ብዘመናዊ መንገዲ ወርቂ ዘፍሪ ማለት እዩ። ኣብ ልዕሊኡ ብዙሕ ዘይሕጋዊ ስራሕቲ ኣሎ። ኣብዚ ሃገር ዘሎ ዕቑር ሃፍቲ መዓድን ምፍላይን ምልማዕን ዘኽእል ኩነታት ንምፍጣር ብብርኪ ሃገር ለኸ ካውንስል መዓድን ዝተጣየሸ እንትኾን፣ እቲ ካውንስል እውን ምስ ሰብ ብፅሒት ኣካላት ብጥምረት ንምስራሕ ከም ዝሕግዝ ተገሊፁ። ሀብቱን ለማወቅም ትልቅ ኢንቨስትመንት ይፈልጋል። እቲ ሃፍቲ ንምፍላጥ እውን ዓብዪ ኢንቨስትመንት እዩ ዝደሊ። መደብና ሃፍትና ክንፈልጥ ኣለና። ብክንድዚ ዝግመት ሃፍቲ ኣሎ ኢልና ኣልምዕቲ ክነምፅእ ኣለና። መራሕቲ ሃገር፣ ክልል፣ ዝምልከቶም ኣካላት ኩሎም ተሓባቢሮም ክመርሕዎ ዘለዎ ሃፍቲ ስለ ዝኾነ ብመዳይ እዚ ምንቅስቓሳት ኣለዉ ኢለ እየ ዝሓስብ። 2016 ዓመተ ምህረት ንህንፀት ዘገልግሉ መዓድናትን ምስ ፍርያት ሲሚንቶ ተተሓሒዙ ዝለዓሉ ዝነበሩ ፀገማት ምምሕያሻት ምርኣዮም ሚኒስተር መዓድን ኣፍሊጡ። ኢትዮጵያ በብዘመኑ ብዘይለዋወጥ ጽኑዕ መትከል ዲፕሎማሲ ዘመዝገበቶም ዓወታት ነዚ ሕዚ ዘሎ ሕብረት ኣፍሪካ ንኽምስረት ዝለዓለ እጃም ዘበርከተ እዩ። ኣብ ኣህጉር ኣፍሪካ ብነጻነት መርኣያ ኮይና ንኽትቅጽል እውን ኣኽኢልዋ እዩ። ዳብ ያሲን። ብዛዕባ ነጻነት ሃገራት፣ ማዕርነት፣ ሰላምን ብብዙሕ ምጉታት ዘደንቕ ዓወት ከም ዘመዝገበትሉ ዝንገረሉ ዲፕሎማሲ ኢትዮጵያ። ኢትዮጵያ ኣብ መድረኻት ዓለም ድምፂ ኣፍሪካውያንን መላእ ጸለምቲ ህዝብታትን ኮይና ንኽትቅጽል ዝለዓለ ዓቕሚ ከም ዝፈጠረላ ይግለጽ። ኣብ ኣህጉር ኣፍሪካ ብነጻነት ንዘበናት ዝነበረት ኢትዮጵያ ንሃገራት ኣፍሪካ መርኣያ ነጻነትን ኣብነትን ተገይራ ንኽትቁጸር ዘኽእላ ዓወት ዲፕሎማሲታት ምምዝጋብ ኣስዒቡ። ኣብ ዘበን ካፒታል ኢኮኖሚ ኣሰላልፍ ሓይሊ ጂኦፖለቲካ እውን ብበዓል ብዙሕ ወገንን ክልቲያዊ ርክብን ውሽጢ ኣብ ዓበይቲ ዓለም ለኸ ትካላት ከይተረፈ ድምፂ ኣፍሪካ ምስማዕ ከም ዝቐጸለት ታሪኽ ይነግር። ኢትዮጵያ በብዘበኑ ብዘይለዋወጥ ጽኑዕ መትከል ዓወት ዲፕሎማሲ ዘምጸቶም ዓወታት ነዚ ሕዚ ዘሎ ሕብረት ኣፍሪካ ንኽምስረት ዝለዓለ እጃም ዘበርከተ እዩ። ኩለን ሃገራት ኣፍሪካ ዞባዊ ምትእስሳር ሃልይወን ብፖለቲካን ብማሕበራዊ ልምዓት፣ መሰረተ ልምዓትን ኢኮኖሚያዊ ምንቅስቓስ ንኽተኣሳሰራ ብምግባርን ንውፅኢት ንኽበቕዓ ብምግባር ዲፕሎማሲ ኢትዮጵያ ዝለዓለ እጃም ከም ዘመዝገበ ኣብ ታሪኽ ይንገር። ኣህጉራዊ ትካላት ኣፍሪካ ብምጥንኻር፣ ናይ ጸለምቲ ህዝብታት ቃልሲ ብምድጋፍን ብምምራሕ፣ ኣገዛዝኣ ኣፓርታይድ ብምቅዋም፣ ኣብ ቃልሲ ባዕዳዊ መግዛእቲ ነጻ ንዝወጻ ሃገራት ኣፍሪካ መጣየሺ ፈንዲ ንኽዋጻእ ብምግባር እጃማ ብምብርካትን ዓሚቕ ዲፕሎማሲያዊ ስራሕቲ ምምዝጋባ ኣብ ታሪኽ ተሰኒዱ ይርከብ። ዝዓበያ ሃገራት ኣፍሪካ ብምትሕብባር ድምፀን ኣብ መድረኽ ዓለም ንኽስማዕ ዘኽአለት ኢትዮጵያ፣ ኣብ ዘመናት ምቅያር ዝጸንዐ ሃገራት ኣፍሪካ ረብሐአን ንኽሕልዋ ዝሰርሐቶም ስራሕቲ ቀለልቲ ኣይኮኑን። ጥንታውን ነባርን ተሰማዕነት ኢትዮጵያ ብዝተፈላለዩ ዘበን ብዝመጹ መራሕታ ሃገራት ሙሉእ ንሙሉእ ካብ መግዛእቲ ባዕዳዊ ኣተሓሳስባ ነጻ ካብ ምግባር ሓሊፉ ኣብ ዓበይቲ መድረኻት ከይተረፈ ናይ ሃገራት ኣፍሪካ ናይ ሓባር መትከል ብምምጽብራቕ ሎሚ እውን ዝለዓለ እጃም ኣብ ምብርካት ትርከብ። ዜና ዕዳጋ። ኢንተርፕራይዝ መገዲ ክፍሊት ኢትዮጵያ ልዕሊ 270 ሚልዮን ብር ምትራፉ ኣፍሊጡ። እቲ ኢንተርፕራይዝ ኣብ ዝገለጾ እዋን 5,534,699 ፍሰት ትራፊክ ብምትእንጋድ ካብቲ ግልጋሎት መንገድን ካልኦት ኣታውን ልዕሊ 514 ሚልዮን ብር ኣታዊ ምርካቡ ኣመላኺቱ ኣሎ። በዚ ድማ ቅድሚ ታክስ ልዕሊ 271 ሚልዮን ትርፊ ዘመዝገበ እንትኸውን፣ ምስ ዝሓለፈ ተመሳሳሊ እዋን እንትነጻጸር 27.8 ሚእታዊ ዕቤት ምምዝጋቡ ካብቲ ኢንተርፕራይዝ ዝረኸብናዮ ሓበሬታ የመላኽት። እቲ ኢንተርፕራይዝ ኣፈጻጽማ ስርሑ ምስ ትልሙ እንትነጻጸር 111 ሚእታዊ ከም ዝኾነ ተገሊጹ። ቻይና ምስ ሃገራት ኣፍሪካ ዘለዋ ልውውጥ ንግዲ ልዕሊ 282.1 ቢልዮን ዶላር ምብጽሑ ተገሊጹ። ሚኒስትር ንግዲ ቻይና ከም ዝሓበሮ፣ ምትሕብባር ንግድን ቁጠባን ንርክብ ቻይና ኣፍሪካ ቁልፊ መሰረት እዩ ኢሉ። ከም ኣቆጻጽራ ኣውሮፓውያን 2023 ቤጂንግ ምስ ሃገራት ኣፍሪካ ዝነበራ ርክብ ንግዲ ካብ ዝኾነ ይኹን እዋን ንላዕሊ ዕዉት ከም ዝነበረ እቲ ሚኒስትር ገሊጹ ኣሎ። ኣብቲ ዝሓለፈ ዓመት ቻይና ምስ ሃገራት ኣፍሪካ ዘለዋ ኩለ መዳይ ልውውጥ ንግዲ ልዕሊ 282.1 ቢልዮን ከም ዝበጽሐ እውን ሓቢሩ ኣሎ። እዚ ድማ ቻይና ን15 ተኸታታሊ ዓመታት ምስ ኣፍሪካ ልዑል ልውውጥ ንግዲ ዝገበረት ብሕታዊት ሃገር ከም ዝገብራ ኣብሪሁ እዩ። ኣብ ቀጻሊ እውን ምትሕብባር ንግድን ቁጠባን ቻይና ኣፍሪካ ብዝበለጸ ንምድንፋዕ ሓዱሽ ትልሚ ተሓንጺጹ እናተሰርሐ ምዃኑ ምግላጹ ሽንህዋ ጸብጺቡ ኣሎ።